እዚ መዝሙር እዚ ተንዝምሮ ደስ ይብል። ዘይወግሕ መሲልዎም ጸልማት ከብዝሑ ዝርያይ፣ ጎዳጉደይ ክደፍኑ ረሓቦት ከይኮነለይ፣ ተዛሪበ ነይረ ምምጽኡ ርግጽ ኢለ፣ እቲ ኩሉ ናዘለለ ዘይወግሕ መሲልዎም ጸልማት ከብዝሑ ዙርያይ፣ ጎዳጉደይ ክደፍኑ ረሓቦት ከይኮነለይ፣ ተዛሪበ ነይረ እንዴ ምምጽኡ ርግጽ ኢለ፣ እቲ ኩሉ ዝኽእል መጸ ክራ እናዘለለ፣ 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 እናዘለለ ዘይወግሕ እናተጸበዩ ውድቀተይ፣ እናተጸበዩ ዕርበተይ፣ ሃሌሉያ። እናተጸበዩ ዕርበተይ፣ ጸሓየይ በሪቓ ኮይኑለይ ወጋሕታ፣ ወጋሕታ፣ ጸሓየይ በሪቓ ኮይኑለይ ወጋሕታ፣ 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 ኮይኑለይ ወጋሕታ፣ ወጋሕታ፣ ኮይኑለይ ወጋሕታ፣ ወጋሕታ፣ ኮይኑለይ ወጋሕታ፣ ወጋሕታ፣ ኮይኑለይ ወጋሕታ። እናተጸበዩ ዕርበተይ፣ እናተጸበዩ ውድቀተይ፣ እናተጸበዩ ዕርበተይ፣ ሰይ፣ ሰይ። ጸሓየይ በሪቓ ኮይኑለይ ወጋሕታ፣ ወጋሕታ፣ ጸሓየይ በሪቓ ኮይኑለይ ወጋሕታ፣ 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 ኮይኑለይ ወጋሕታ፣ ወጋሕታ፣ ኮይኑለይ ወጋሕታ፣ ወጋሕታ፣ ኮይኑለይ ወጋሕታ፣ ወጋሕታ፣ ኮይኑለይ ወጋሕታ። ዘይወግሕ መሲልዎም ጸልማት ከብዝሑ ዙርያይ፣ ጎዳጉደይ ክደፍኑ ረሓቦት ከይኮነለይ፣ ተዛሪበ ነይረ እንዴ ምምጽኡ ርግጽ ኢለ፣ እቲ ኩሉ ዝኽእል መጸ ክራ እናዘለለ፣ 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 ፍትወይ እናዘለለ፣ እናዘለለ፣ ኢየሱሰይ እናዘለለ፣ እናዘለለ፣ ፍትወይ እናዘለለ። ኣይተሓዝን ብዓለም፣ ኣይተሓዝን፣ ኣይተሓዝን ብጸልማት፣ ኣይተሓዝን፣ ኣይተሓዝን ብሓጢኣት፣ ኣይተሓዝን። ብርሃነይ ኢየሱስ፣ እቲ ጸላም ዘይሕዞ፣ ጸልማት ኣይቅመጥን እሱ ኣብ ዘለዎ። ብርሃነይ ኢየሱስ፣ እቲ ጸልማት ዘይሕዞ፣ ጸልማት ኣይቅመጥን እሱ ኣብ ዘለዎ። ወጋሕታ፣ ኮይኑለይ ወጋሕታ፣ ወጋሕታ፣ ኮይኑለይ ወጋሕታ፣ ወጋሕታ፣ ኮይኑለይ ወጋሕታ፣ ወጋሕታ፣ ኮይኑለይ ወጋሕታ። ተበቲኹዩ እቲ መፈንጠራ፣ ነብሰይ ሃዲማ ኣምሊጣ ወፂኣያ። ተበቲኹዩ እቲ መፈንጠራ፣ ነብሰይ ሃዲማ ኣምሊጣ ወፂኣያ። ኣምሊጣያ፣ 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 ኣምሊጣያ። የለን እዩ ዘብለኒ፣ ኣሎ ምሳይ እቲ ሰዓሪ። የለን እዩ ዘብለኒ፣ ኣሎ ምሳይ እቲ ሰዓሪ። የለን ደው ዘብለኒ፣ ኣሎ ምሳይ እቲ ሰዓሪ። የለን ደው ዘብለኒ፣ ኣሎ ምሳይ እቲ ሰዓሪ። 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 የለን፣ የለን። የለን ደው ዘብለኒ፣ ኣሎ ምሳይ እቲ ሰዓሪ። ኣሎ ምሳይ እቲ ሰዓሪ። የለን ደው ዘብለኒ፣ ኣሎ ምሳይ እቲ ሰዓሪ። ኣሎ ምሳይ እቲ ሰዓሪ። ኣሎ ምሳይ እቲ ሰዓሪ። ኣሎ ምሳይ። ኣሎ ምሳይ እቲ ሰዓሪ። ኣሎ ምሳይ። ኣሎ ምሳይ እቲ ሰዓሪ። ኣሎ ምሳይ እቲ ሰዓሪ። ተበቲኹዩ እቲ መፈንጠራ፣ ነብሰይ ሃዲማ ኣምሊጣ ወፂኣያ። ተበቲኹዩ እቲ መፈንጠራ፣ ነብሰይ ሃዲማ ኣምሊጣ ወፂኣያ። ኣምሊጣያ። ተበቲኹዩ እቲ መፈንጠራ፣ መፈንጥራ ነብሰይ ሃዲማ ኣምሊጣ ወፂኣያ። ተበቲኹ እዩ እቲ መፈንጥራ። ኣምሊጣ ወፂኣያ። ዘምለጠ ይዓልል፣ ዘምለጠ፣ ዘምለጠ ይዓልል፣ ዘምለጠ፣ ዘምለጠ የሸብሽብ፣ ዘምለጠ የሸብሽብ፣ ዘምለጠ ይዓልል፣ ዘምለጠ ይዓልል፣ ዘምለጠ ይዘምር። ከምልኽ ክሰግድ ከለኹ ውሸተይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ከምልኽ ክሰግድ ከለኹ ውሸተይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ምስጢር ዓወተይ እዚ ነቲ ቀዳማይ ምስ ገበርክዎ ቀዳማይ ብትን ብትን በሉ ጸላእ ካብ ዙርያይ ኩሎም መጨነቕተይ። ምስጢር ዓወተይ እዚ ነቲ ቀዳማይ ምስ ገበርክዎ ቀዳማይ ግልል ግልል በሉ ጸላእተይ ካብ ዙርያይ ኩሎም መጨነቕተይ። ውሬታ እግዚኣብሔር እዩ ልበይ ዝኸበዶ፣ ፍቕሪ እግዚኣብሔር እዩ ልበይ ዝኸበዶ፣ ምሕረት እግዚኣብሔር እዩ ልበይ ዝኸበዶ። ከምቲ ተበልኩ ድየ ከመይ ኢለ ክገልጾ? ከምቲ ተበልኩ ድየ ከመይ ኢለ ዝገልጾ? እንተዓለልኩ ድየ ከመይ ኢለ ዝገልጾ? እንተዘመርኩ ድየ ከመይ ኢለ ዝገልጾ? እንተሸብሸብኩ ድየ ከመይ ኢለ ዝገልጾ? እንተጨብጨብኩ ድየ ከመይ ኢለ የለን ደው ደብለኒ በልዎ እስኪ። ጸሓይ ዓሪባቶ ኢሎም ጸላእተይ ክድብሉ፣ ታሪኸይ ከዓ ምዕራፈይ ክዛዝሙ ተዛሪበ ነይረ እንዴ ምምጽኡ ርግጽ ኢለ። እቲ ኩሉ ዝኽእል መጸኽራ እናዘለለ፣ እናዘለለ፣ የሱሰይ እናዘለለ፣ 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 የሱሰይ እናዘለለ፣ እናዘለለ፣ ፍትወይ እናዘለለ፣ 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 እናዘለለ። ሃሌሉያ። Say Lord, ሃሌሉያ። ኣሜን። ንስኻ ኢኻ ኣብ ጸልማት ይብራህ ኢልካ፣ ንስኻ ኢኻ ነቲ ለይቲ ዘውጋሕካ፣ ንስኻ ኢኻ ከሰስተይ ምላሽ ሂብካ፣ ንስኻ ኢኻ ሞጊትካ ዝረታዕካ፣ ንስኻ ኢኻ ከይገብር ንፍቓዱ፣ ንስኻ ኢኻ ዓጺኻዮ መንገዱ፣ ንስኻ ኢኻ ኣፍሪስካ ሓሳቡ፣ ንስኻ ኢኻ ንቓልካ ተጊህካ፣ ንቓልካ ተጊህካ ኣሎ፣ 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 ንቓልካ ተጊህካ ኣሎ። ንስኻ ኢኻ ኣብ ጸልማት ይብራህ ኢልካ፣ ንስኻ ኢኻ ነቲ ለይቲ ዘውጋሕካ፣ ንስኻ ኢኻ ከሰስተይ ምላሽ ሂብካ፣ ንስኻ ኢኻ ሞጊትካ ዝረታዕካ፣ ንስኻ ኢኻ ከይገብር ንፍቓዱ፣ ንስኻ ኢኻ ዓጺኻዮ መንገዱ፣ ንስኻ ኢኻ ኣፍሪስካ ንሓሳቡ፣ ንስኻ ኢኻ ንቓልካ ተጊህካ፣ ንቓልካ ተጊህካ ኣሎ፣ ንቓልካ ተጊህካ ኣሎ፣ ንቓልካ ተጊህካ ኣሎ፣ ንቓልካ ተጊህካ። ታሪኽ ከም ዘይኮነ የርእየዮ። ንሰማዕክዎ ህላውነት ካብ ዓይነይ ርእየዮ። ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ። ላንተ ያልተሳነ፣ ላንተ ያቃተ አንዳች ነገር የለም። አንተን የሚጨንቅ ጠላት ምን ቢፎክር ለጥቂት ጊዜ ነው። አንተ ስትነሳ አድራሻው ሲኦል ነው። በከፍታ ላይ ታቆማለህ። ዲያብሎስ አንደበትን በደንብ ትከፍታለህ። ዲያብሎስ ራስን በዘይት ትቀባለህ። ዲያብሎስ ኣይንጋጌ። ኣንደበት እንተዘይቲ ትሞላለ። ጠላት ኣይንጋጌ፣ ዲያብሎስ ኣይንጋጌ። ለአንተ ያልተሳነ፣ ለአንተ ያቃተ አንዳች ነገር የለም። አንተን የሚጨንቅ ጠላት ምን ቢፎክር ለጥቂት ጊዜ ነው። አንተ ስትነሳ አድራሻው ሲኦል ነው። በከፍታ፣ በከፍታ ላይ ታቆማለህ። ጠላት ኣይንጋጌ፣ ዲያብሎስ ኣይንጋጌ። ራስን በዘይት ትቀባለህ። ጠላት ኣይንጋጌ፣ ዲያብሎስ ኣይንጋጌ። አንደበትን በሳቅ ትሞላለህ። ጠላት ኣይንጋጌ፣ ዲያብሎስ ኣይንጋጌ። ራስን በዘይት ትቀባለህ። ጠላት ኣይንጋጌ፣ ዲያብሎስ ኣይንጋጌ። እኔማ አመልክሃለሁ ወገቤን ታጥቄ፣ አመልክሃለሁ ልክህን አውቄ፣ አመልክሃለሁ። አንተ ታላቅ፣ በኃይል ታላቅ፣ ስምህ ታላቅ፣ ስራህ ታላቅ። አንተ ታላቅ፣ በኃይል ታላቅ፣ ስራህ ታላቅ፣ ስምህ ታላቅ። ሃሌሉያ። ኦ ሃሌሉያ። ምን ልሁና፣ ምን ልሁና፣ ምን ልሁና፣ ከዚህ በላይ፣ ከዚህ በላይ ምን ልሁና፣ ምን ልሁና፣ ምን ልሁና፣ ምን ልሁና፣ ከልጅ በላይ፣ ከልጅ በላይ ምን ልሁና? በአባቴ ቤት በሰማዩ ስፍራ መቀመጤ፣ ከቅዱሳን ጋራ መዘመሬ ለልዑል መዝሙር፣ ከዚህ በላይ ምን አለ? ምን አለ? ምን አለ? ምን አለ? ምን ልሁና፣ ምን ልሁና፣ ምን ልሁና፣ ምን ልሁና? ከልጅ በላይ፣ ከልጅ በላይ ምን ልሁና? ምን ልሁና፣ ምን ልሁና፣ ምን ልሁና፣ ከዚህ በላይ፣ ከዚህ በላይ ምን ልሁና? በአባቴ ቤት በሰማዩ ስፍራ መቀመጤ፣ ከቅዱሳን ጋር መዘመሬ ለጌታ መዝሙር፣ ከዚህ በላይ ምን አለ? ምን አለ? ምን አለ ክብር? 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 ሃሌሉያ። ምን አለ ክብር? ምን አለ ክብር? ምን አለ ክብር? በዓይኔ በብረቱ አይቻለሁ፣ ትልቅነት አይቻለሁ፣ የማይሆነው ሲል አይቻለሁ፣ ያለቀ ሲቀጥል አይቻለሁ። በዓይኔ በብረቱ አይቻለሁ፣ ትልቅነት አይቻለሁ፣ የማይሆነው ሲሆን አይቻለሁ፣ ያለቀ ሲቀጥል አይቻለሁ። አንተ ታላቅ፣ በኃይል ታላቅ፣ ስምህ ታላቅ፣ ስራህ ታላቅ። አንተ ታላቅ፣ በኃይል ታላቅ፣ ስምህ ታላቅ፣ ስራህ ታላቅ። አንተ ታላቅ፣ በኃይል ታላቅ፣ ስምህ ታላቅ፣ ስራህ ታላቅ። አንተ ታላቅ፣ አንተ ታላቅ፣ በኃይል ታላቅ፣ ስምህ ታላቅ፣ ስራህ ታላቅ። ሃሌሉያ። እስኪ ንኣምላክ ክብሪ ሃቡ። እልልታ፣ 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 እልልታ። ሃሌሉያ። እሺ፣ ንእሽተይ 10 ደቂቕ ተዛሪበ ክውድእ። ጎይታ ይባረክ። ኣሜን። በቃ ሃሌሉያ። ካብቲ ጥበብ ዝግለጸሎም መንገድታት እንታይ ኢልና ነርና? ኣምላኽ ይመስገን። ሃሌሉያ። ገለ ሒዝኩም ክትከዱ ኢለ ካብ ኣምሊኽና ጥራሕ ገለ ወዲቕልኩም ኣሎ ርግጸኛ፣ ግን ሒዝኩም ሓንቲ ቃል ማእታን ክትከዱ እግዚኣብሔር ይመስገን። ሃሌሉያ። እምበር ከምዚ ኢልና ተንወጽእ ከማን ደስ ምበለኒ ነይሩ። ግን እሺ፣ ጥበብ ዝግለጸሎም ኣብ ህይወትና መንገድታት እንታይ እዩ ኢልና መሲልኩም? ኣምላኽ ይባረክ። ሓደ ኣምልኾ እዩ። እስኪ ኣምልኾ በሉ። ሃሌሉያ። እስኪ ኣምልኾ በሉ። እስኪ በቃ ከተምልኽ ከለኻ ጥበብ ኣምላኽ ኣብ ህይወትካ ትግለጽ። እሺ፣ ብዙሕ ክንደይ ዓይነት ኣምልኾ ኣሎ ኢልና፣ ሓደ እዚ ክንጸንሖ ዝጸናሕና ኣምልኾ እዩ። ግን ካልእ ኣምልኾ ንእሽተይ ክዛረበ እሞ ክንውድእ ኢና። የሱስ ክርስቶስ ጎይታ እዩ። ብጣዕሚ ዘገርመኒ ኣምልኾ ከኣ ኣሎ ካልእ። ወርሽፕ። ኣሜን። መቸም ኣብ ያዕቆብ ተጻሒፉልና ኣሎ ካልእ ዓይነት ኣምልኾ እውን። ካብቲ ካልእ ዓይነት ኣምልኾ እንታይ እዩ ኢልኩምኒ? መን ኣሎ ዝነግረኒ? ንሰባት ኣብ ሽግሮም ወይ ድማ ንድኻታትን መበለታትን ዘኽታማትን ኣብ ሽግሮም ምብጻሕ እንታይ ኢልዎ እዚ? ዓቢ ኣምልኾ እዩ። ካልእ ድማ ኣምላኽ ይመስገን ኣምልኾ ወይ ድማ ወርሽፕ ኢልዎ ዘሎ መጽሓፍ ዘፍጥረት ምዕራፍ 22 እንተ ደኣ ኣንቢብኩሞ፣ ኢሳቅ ተረዲእኩም ዘለኹም፣ ብኣብርሃም ንኢሳቅ ዝሰዋኣሉ ኣምልኾ። ብጣዕሚ በዚ ቃል እዚ በቃ ከስተንትኖ ውሽጠይ ክሰራሰር ይቐኒ። እዚ ካይበልክኹም ተወሪደ ጽቡቕ ኣይኮነን። እንታይ እዩ ተዳልኩምኒ ራእይ? መጀመርያ ጥበብ እንታይ ኢሉ መጽሓፍ ቅዱስ? እዮብ ኢሉ ኣሎ፣ ተረዲኹም? ሰሎሞን ኢሉ ኣሎ፣ ዳዊት ኢሉ ኣሎ። ኣምላኽ ሰለስቲኦም እዞም ዓበይቲ ናይ ኣምላኽ ሰባት መጀመርያ ጥበብ እንታይ ኢሎም መሲልኩም? ፍርሃተ እግዚኣብሔር። ናይ ጥበብ መጀመርታ ፍርሃት እግዚኣብሔር እዩ። ሰብ ንኣምላኽ ዝፈርሕ እንተ ደኣ ኮይኑ፣ ጥበብ ኣብኡ ክግለጽ ኣማራጺ ኣይኮነን። ሓደ እምበኣረይ ካብቲ ጥበብ ኣብ ህይወትና ዝግለጸሉ እንታይ እስኪ ንገሩኒ? ፍርሃት ኣምላኽ። እስከ ፍርሃት ኣምላኽ በሉ። ፍርሃት ኣምላኽ። ረኣዩ፣ ኣብርሃም፣ ኣነ ብጣዕሚ ዝገርመኒ፣ ኣብርሃም ነቲ እንኮ ወዱ ኣብ ቅድሚ ኣምላኽ ክስውኦ ወዲዎ እዩ። ኣብ ዕብራውያን ክዛረብ ከሎ ምዕራፍ 11፣ ኣብርሃም ድማ ንኢሳቅ እንታይ ገበሮ እዩ ድብል? እስኪ ንገሩኒ። ብእምነት እንታይ ገበሮ እዩ ድብል? ሰውኦ እዩ። ኣብ መንፈሳዊ ዓለም ኢሳቅ ከም ምንታይ ድፍለጥ? ከም ስዉእ እዩ ድፍለጥ። ንኣምላኽ ሰዊእዎ እዩ። እግዚኣብሔር እንታይ ኢልዎ? ኣነ ኩሉ ሳዕ እንታይ ይመስለኒ ነይሩ? ብጣዕሚ ዝገረመኒ፣ ብሓቂ ከም እተፍቅረኒ ሎሚ ፈለጥኩ። ከምኡ ዶ ርዳእኩም ነይሩ ሓቀይ? እስኩም ኣለኹም ዶ? ኣነ እውን ከምኡ እዩ ዝርዳእ ነይሩ። ወላ ከምኡ ደንበብክዎ መስለኒ ነይሩ። ደሓር ግን ከም ብሓድሽ ከንብቦ ከለኹ እቲ ቃል ከምኡ ኣይኮነን ድብል። ብሓቂ ንኣምላኽ ከም ትፈርሕ። እታ ቃል ከንብበልኩም ዶ? ዋ፣ ከምኣ ድያ ኢለ ኣብ ብዙሕ ቨርዥን ደጋጊመ ርእየያ። እስኩምኒ? ኢየሱስ ክርስቶስ ጎይታ እዩ። ዘፍጥረት እንተ ደኣ ኣንቢብኩሞ ናይ እግዚኣብሔር ቃል፣ ራእይ፣ ንሱ ድማ ነዚ ሓደ ውላድካ እኳ፣ ፍቕዲ 12፣ ካብ ዘይትከልኣንስ ንእግዚኣብሔር ከም እትፈርሕ ሕጂ ፈሊጠ ኣለኹ። እስኩም ደለኹም? ብጣዕሚ እዩ ዘገርም። ኣብርሃም እታ ቀዳመይቲ ጥበብ እንታይ ገይርዋ እንተ ኢልኩምኒ? ረኺብዋ። ጥበብ ማለት እንታይ ይብል ኣለኹ? ንኣምላኽ ምፍራሕ። ንኣምላኽ ምፍራሕ ማለት ድማ እንታይ ማለት እዩ? ካብ ክፉእ ምርሓቕ፣ ኣብ ዓመጻ ርእስኻ ዘይምርካብ። ብዙሕ ትርጉም ክንበል ንኽእል ኢና። ካብቲ ሓደ ንኣምላኽ ከም እትፈርሕ መረጋገጺ ግና ንኣምላኽ በል እቲ ብሉጽ እዩ ትብሎ ነገር ክትስውኣሉ ከለኻ። ኣይ ኖው፣ እንከላይ ፍቕሪ ኣምላኽ እዩ ዝገልጽ። የስ፣ ኣብርሃም ክንዲ ምንታይ ንኣምላኽ ከም ዘፍቅሮ፣ ካብ ኢሳቅ ንላዕሊ ከም ዘፍቅሮ መግለጺ ነይሩ። ግን እንታይ ይብለና ናይ እግዚኣብሔር ቃል ኣብዚ መሲልኩም? ብሓቂ ከም እትፈርሓኒ ኢልዎ። በቃ ንዓይ ኦነር ከም ዘለካ፣ ሪስፔክት ከም ዘለካ፣ ረቨረንስ ከም ዘለካ መረጋገጺ ንኢሳቅ እንታይ ጌርካለይ ኢልዎ? ሰዊእካለይ። ሽዑ እግዚኣብሔር እንታይ ኢልዎ? ነቲ ዝኣተኹልካ ቃል ተስፋ፣ ሸውዓተ ተስፋ ይኣትዩሉ ነይሩ። ምሒሉ እግዚኣብሔር። ብስም የሱስ። ሃሌሉያ። እስኪ ሎሚ ክምሕለሉ ዝደሊ ሰብ ኣሎ? ኣብ መጽሓፍ ቅዱስና ብዙሕ ዓይነት ኪዳን ኣሎ። ብዙሕ ዓይነት ኪዳን ኣሎ። እሱ ድማ ንፈልጦ ናይ ቃል ኪዳን ኣሎ፣ ናይ ጨው ኪዳን ኣሎ፣ ናይ ደም ኪዳን ኣሎ፣ ናይ መሓላ ኪዳን ከ ኣሎ። ናይ ምንታይ ኪዳን እስኪ ንገሩኒ? ናይ መሓላ። እስኪ ናይ መሓላ በሉ። እዞም ሰለስተ ዓይነት ኪዳናት ኣንብብዎ መጽሓፍ ቅዱስኩም። ብሓደ ወገን እንተ ደኣ ፈሪሱ፣ እቲ ሓደ ወገን ኪዳኑ ክሕሉ ኣይግድድን እዩ። እንታይ ይብል ኣለኹ? እቲ ሓደ ወገን እንድሕር ደኣ ነቲ ኪዳን ኣፍሪስዎ፣ እቲ ሓደ ወገን ኪዳኑ ክሕሉ ማለት እዩ። ኣብነት ናይ ደም ኪዳን፣ ንኣብነት ካብ ዝዓበየ ደም ኪዳን ናይ ደም ክርስቶስ የሱስ ክርስቶስ ኪዳን እዩ። ሰብ እንድሕር ደኣ ንክርስቶስ ክሒድዎ፣ ተረዲእኹም ዘለኹም፣ እቲ ኪዳን ይፈርስ። ናይ መሓላ ኪዳን ግን መጽሓፍ ቅዱስኩም ኣጽንዕዎ ኢኹም። ብርግጽ እናባረኽኩ፣ ዕብራውያን ኣምሪእዎ ኣሎ ምዕራፍ 6። ብርግጽ እንዳባረኽኩ ክባርኸካ፣ እንዳብዛሕኩ ከኣ ከብዝሓካ እየ። ነቲ ዝኣተኹልካ ቃል ኣነ ከም ደይሕሱ፣ ከም ድፍጽመልካ ኢሉ እግዚኣብሔር ንኣብርሃም እንታይ ገይሩሉ? ምሒልሉ። መዓስ እዩ ምሒልሉ ተዳልኩምን ግን ኣብርሃም ንኣምላኽ ከም ዝፈርሕ ሰማይን ምድርን ምስ መስከረ እዩ። ፍርሃት እግዚኣብሔር ማለት እምበኣር ሕጂ ብዙሕ ነገር እንዲቲ ምስጢር ግን ንኣሽቱ ክጥቀሰልኩም እየ። ሓደ ራእዩ ንኣብርሃም ንኣይሳቅ ክስውኦ እንከሎ ንይስሐቅ ክስውኦ እንከሎ እንታይ ድገብር ዘሎ መሲልኩም? መንበሪየይ እንታይ ድብሎ ዘሎ? ንስኻ ኢኻ። ይስሐቅ ኣይኮነን። ካብ ይስሐቅ ንላዕሊ መንበሪየይ ንስኻ ኢኻ ብሎ ኣሎ። ሓደ። ካልእ ተስፋይ ይስሐቅ ኣይኮነን። ተስፋይ መን እዩ ድብሎ ዘሎ? ንስኻ ኢኻ። ስለዚ ንኣምላኽ ምፍራሕ ማለት ተረዲኹም ዘሎ መንበሪኻ እሱ ጥራሕ ምዃኑ ምፍላጥ ማለት እዩ። ንኣምላኽ ምፍራሕ ማለት ተስፋኻ እሱ ጥራሕ ምዃኑ ማለት እዩ። ንይስሐቅ ክስውኦ ከሎ ራእይ እዩ። ንይስሐቅ ክስውኦ ከሎ ሕልሙ እዩ። ንይስሐቅ ክስውኦ ከሎ ትጽቢት እዩ። ንይስሐቅ ክስውኦ ከሎ ኣለኒ ዝብሎ ኩሉ እዩ። ሎሚ እስኪ መን እዩ ንኣምላኽ ዝፈርሕ? ሎሚ ናይ እግዚኣብሔር ፍርዲ ክነግረኩም ሓደ ዝግለጸሉ መንገዲ እምበዓረ ሓዘኑ እዩ። እቲ ኣለኒ ትብሎ ክትስውኦ ፈቓደኛ እንተኾንካ ጥራሕ። እግዚኣብሔር ድማ ብዕጽፍን ድርብን እኮ እዩ ዝባርኸካ፣ ግን እሙንነትካ ክርኢ ደሊ። እግዚኣብሔር ይመስገን፣ ኣሜን። ስለዚ እምበኣር ጥበብ ኣምላኽ ኣብ ህይወትና ትግለጸሉ መንገዲ እንታይ ዳልኩምኒ? ሳክሪፊሻል ላይፍ ክትነብር ከለኻ። እስኪ ሃሌሉያ፣ ሳክሪፊሻል ላይፍ። ዝተሸጊርካ ተጨኒቕካ ኣማራጺ ስኢንካ ኣይኮንኩን ንብላ፣ ፈቲኻ። እግዚኣብሔር ንኣብርሃም እንታይ ኢሎ? መገዲ ሰለስተ መዓልቲ ኺድ ኢሎ። መገዲ ክንደይ እስኪ ንገሩኒ? ይሄ እንታይ ማለት ሰለስተ መዓልቲ? ሸዓን ሸዓን እኮ እቲ መንፈስ ወሪድካ ከሎ፣ እቲ ድምፂ ከሎ እኮ ክርትፍ ከተብል ትኽእል እኮ። ሰለስተ መዓልቲ ግን፣ ሰለስተ መዓልቲ እንታይ ክትገብር? ወድኻ ሒዝካ ክትሓርዶ ትኸይድ ሰለስተ መዓልቲ። ኣብርሃም ፈትዩ፣ ተረዲእዎ፣ ኣሚኑሉ፣ ክርትፍ ይበል ዋላ ኢሉ በቃ። ብሓቂ ከም ትፈርሓኒ ይፈልጥ። ኣብርሃም ናይ እምነት ኣቦ ዘበሎ እዚ እዩ። ማለት ጥበብ ካብቲ ሓደ ኣብ ህይወትና እግዚኣብሔር ከም እትፈርሕ ሎሚ ረገጽ እግዚኣብሔር ምሒለ ኢልዎ በቃ። እግዚኣብሔር ሲ በቃ I don't know ኣይብልኒ ከምኡ ግን ኣምላኽ ኣብ እስጢፋኖስ ርኢኹሞ ዘለኹም በቃ ንኣምላኽ ተኣሚንዎ ተፈጊጹ ተጨፍጪፉ ክሞት ከሎ ክርስቶስ ድማ ካብ ዙፋን እንታይ ገበረ እዩ ዝብለና? ተንሲኡ ይብለና። ኣብርሃም ሶሪ ኣይብልኒ ናይ እግዚኣብሔር ቃል ግን ንዓይ ይመስለኒ እግዚኣብሔር ዝሰንበደ ኮይኑ ይስምዓኒ። ኣሜን። ንኢሳቅ ሲ ተረዲኹም ነቲ ዕስራን ክንደይ ዓመት? 25 ዓመት ተጸበዮ ሰብ ኣብ ዕንጨይቲ ረብሪቡ ኣሲሩ ክሓርዶ ክመጽእ እንከሎ እግዚኣብሔር ኣብርሃም ከም ዝበለ ኮይኑ ይስምዓ። ኣብርሃም ግደፍ፣ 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 ግደፍ ኣብርሃም ዝበለ ኮይኑ ይስምዓ። ክሳዕ ክንደይ ኣብርሃም ተረዲኹም ዘለኹም ንኣምላኽ ዝጨከነ። ሎሚ ክንምንታይ ኢና ጨኪና ንኣምላኽ? ገሌና እኮ ኣይተንኪዩን ኢና። ንኣምላኽ ክስካዕ ክንደይ ጨኪንክ ዘለኻ? እግዚኣብሔር ንኪዳኑ እሙን ክኾነልካ፣ ቃል ተስፋ ኣብ ህይወትካ ኣካል ክለብስ ሎሚ በኢየሱስ ስም እዚ ጭካነ መንፈስ ዝእተኹም። እስኪ ኣሜን በሉን እስኪ። ክትረኽብዮ ኢኻ። እንጀራኻ ናይ እግዚኣብሔር ቃል ናብ ምንታይ ደርብዮ ድብል? ናብ ማይ ደርብዮ። ድሕሪ ብዙሕ ግዜ በዚሑ ክትረኽቦ ኢኻ። ሎሚ በዓል እዚኣ ክገድፈልኩም ደልየ ኣነ። ጥበብ ማለት ንኣምላኽ ምፍራሕ እዩ። ንኣምላኽ ምፍራሕ ድማ ኣብርሃም ብኣምላኽ ምፍርሑ ተረዲኹም ዘለኹም ዝገለጸሉ መንገዲ ኣለኒ ዝብል ምስዋዕ። ስለዚ ካብቲ ሓደ ዓይነት ኣምልኾ፣ ብዙሕ ዓይነት ኣምልኾ እዩ ዘለኹም ዝገብሮ ጽንሓና ኣምልኾ እዩ፣ መዝሙር ኣምልኾ እዩ። ግን በቃ ክፋል ህይወትካ ዝኾነ ገንዘብካ ድዩ ግዜኻ ድዩ ንመን? ንኣምላኽ። ኣሜን። ንኣምላኽ ምናልባት ትረኽቦ እንትኸውን ሎሚ ንሓውኻ ድዩ ንሓፍትኻ ድዩ ንማሕበርካ ድዩ? ኣሜን። እንታይ ትገብር መሲልኩም? Live sacrificial life ተረዲእካ ንኣምላኽ ትገብር። እግዚኣብሔር ይባርኽኩም። ካብ ዘለና ተሲእና ክንጽሊ። እግዚኣብሔር ይመስገን። ክባርኸኩም እሞ ንውዲ ኢና። ካብ ዘለና ተስእ እሞ። ሃሌሉያ። በኢየሱስ ስም እዚ መንፈስ እዚ ይእቶ። ሎሚ ጸላእትኹም ተረጊጾም እዮም። ኣሜን። ሎሚ ደሸግረኩም ካብ ህይወትኩም ወዲቑ እዩ። ሕማም ደሊኹም ክስእንዎ ኢኹም። እስኪ ጠጠው ኢልኩም ከለኹም ጸልዩ። ብዓይኒ ሕልናኹም ሕሰብዎ። ኣብ ህይወትኩም የሸግረኒ ትብሎ እሞ ሕሰብዎ፣ ከረግሞ እየ ኣነ። ምሳኹም ተሰማሚዐ ከረግሞ እየ። በቃ ዘመንኩም ሙሉእ ደሳቀየኩም ድዩ? ከሳቀየኒ ኢልኩም ትፈርሕዎ ድዩ? ብስም የሱስ ሓዊ ይብላዓዮ። ብጎይታ በኢየሱስ ስም ሓዊ ይብላዓዮ። እረግሞ ኣለኹ፣ ሓዊ ይብላዓዮ። ብጎይታ በኢየሱስ ስም ካብ ምንጩ ክደርቕ እረግሞ ኣለኹ። ናይ ቤተሰብ ጉዳይ ካብ ምንጩ ክደርቕ እረግሞ ኣለኹ። ኣሜን። ናይ ጥዕናኹም ጉዳይ በኢየሱስ ስም ካብ ምንጩ ክደርቕ እረግሞ ኣለኹ። በኢየሱስ ክርስቶስ ህያው ስም ናይ ደቅኹም ጉዳይ ካብ ምንጩ ክደርቕ እረግሞ ኣለኹ። ናይ ሓዳርኩም ጉዳይ በኢየሱስ ስም ካብ ምንጩ ክደርቕ እረግሞ ኣለኹ። ናይ ፋይናንስኩም ጉዳይ በኢየሱስ ክርስቶስ ስም ካብ ምንጩ ክደርቕ እረግሞ ኣለኹ። ክፉእ ደበለ ይድረቕ። ብስም የሱስ ኣበኻትኩም ህይወት ኣይሃልዎ። ኣይጨብጭብ እብል ኣለኹ። ብስም የሱስ ሓሙኽሽቲ ይኹን፣ ንፋስ ከኣ ይወቁጾ። ናይ እግዚኣብሔር ቃል ከምዚ ኢሉ፣ በሊሕ እንሆ ኢሉ፣ ሓድሽ ሰረገላ፣ በሊሕ ዘስናኑ ሓድሽ ሰረገላ መኸየዲ ገብረካ ኣለኹ። ነኽራን ከኣኒ ክሳዕ ዝድቆሱ ከተኺዶም ኢኻ። ንኮረቢት ከኣ ከም ቡቕቡቕ ክትገብሮም ኢኻ። ክትምስኦም ኢኻ። ንፋስ ከኣኒ ክወስዶም እዩ፣ ክብቁጾም ከኣ እዩ። ንስኻ ግና ብእግዚኣብሔር ኣምላክካ በቲ ናይ እስራኤል ቅዱስ መድሓኒኻ ክትሕጎስ ኢኻ። ሎሚ በኢየሱስ ስም እዚ ቃል እዚ ኣብ ህይወትኩም ኣካል ይልበስ። በኢየሱስ ስም ኣካል ይልበስ። በኢየሱስ ስም ኣካል ይልበስ። ዘሸግረኩም ዘጨንቐኩም እናተረዳእኩም የንከራሩ። በኢየሱስ ስም ክትሰኣሉ ብዘይክእል መንገዲ ይውደቕ። በኢየሱስ ስም ሓሙኽሽቲ ይኹን። ተመሲኡ ንፋስ ይበቁጾ፣ ንዘለኣለም ኣይረኸብ። ብስም የሱስ ህይወት ኣይሃለዎ። ንስኻትኩም ግና ለምልሙ። በኢየሱስ ስም ሓዳርኩም ይለምልም። በኢየሱስ ስም ውላድኩም ይለምልሙ። በኢየሱስ ስም ጥዕናኹም ይለምልም። ብስም የሱስ ፋይናንስኩም ይለምልም። ብጎይታ በኢየሱስ ስም ኣብ ስራሕኩም ብሩኻት ኩኑ። ኣብ ቤትኩም ብሩኻት ኩኑ። ኣብ ቅድሚ ኣንስትኹም መጎስ ይኹነልኩም። ኣብ ቅድሚ ኣሰብኡትክን መጎስ ይኹነልክን። ኣብ ቅድሚ ደቅኹም መጎስ ይኹነልኩም። በኢየሱስ ስም ድምፅኹም ይሰማዕ። ቃልኩም ኣብ ልዕሊ ደቅኹም ይኽበድ። ኣብ መሳርሕትኹም ይኽበድ። በኢየሱስ ስም መጎስ ይኹነልኩም። መኣዛ ወዲ የሱስ ክርስቶስ ኣብ ህይወትኩም ይጨኖ፣ ይገለጽ። ብስም የሱስ መልክዕ ወዱ ኣባኻትኩም ይቀረጽ። ዝረኣያኩም ንክርስቶስ ይርአ። በኢየሱስ ስም ይርአ። ካብ ኣፍኩም ዝወፅእ ቃል ኣብ ልቢ ሰብ ይሰኳዕ። በኢየሱስ ስም ይሰኳዕ። ኣብ ልቢ ሰብ ይጸሓፍ። ብቀለምን ወረቐትን ዘይኮነስ ብህያው ናይ እግዚኣብሔር መንፈስ ይጸሓፍ። ብስም የሱስ ይጸሓፍ። በኢየሱስ ስም ታራ ቃል ካብ ኣፍኩም ኣይውፃእ። ተባሪኩም እዩ እሞ ንበረኸት ኩኑ። ዘረባኹም ብጨው እተቐመመ ይኹን፣ ጸጋ ዘለዎ ይኹን፣ ንሰማዓቱ ንበረኸት ይኹን። በኢየሱስ ስም ድመስከርኩምሉ ልቡ ይተንከፍ፣ ውሽጡ ይወጋእ። በኢየሱስ ስም ሎሚ እዚ ቃል እዚ ኣብ ህይወትኩም ተፈጸመ። ጎይታ ይባርኽኩም። ብጥዕና ብሩኻት ኢኹም። ብሰላም ኪዱ። በኢየሱስ ስም ኣሜን። ዘይወጋሕ መሲልዎም ጸልማት ካብ